ካብ ኣብ ስቶክሆልም ዝርከብ ስቱድዮና ሕዙ ሰላምታና ተቐበሉ ዝኸበርኩም ነዚ መደብ ትከታተሉ ሰዓብትና ከመይ ቀኒኹም ግሎድ ሚድሶመር ወይ እውን ሕጉስ መንፈቕ ሓጋይ ክኾነልኩም እናተመነና ናይ ሎሚ ረቡዕ 25 ሰነ 2021 ዜናዊ ትሕዝቶና ኣርእስቲ ዜና ብምፍላም ናብ ዝርዝራት ክወስደኩም እየ ሳሙኤል ሓጎስ የምሳኹም ዘለኹ ሰናይ ምክትታል ሽወደን ታሽዒት ዝሃብተመት ሃገር ኮይና ሃገራዊት ጋንታ ሽወደን ናብ ፍርቂ ፍጻመ ሓሊፋ ሽወደን ብሰንኪ ለበዳ ኮሮና ቫይረስ ተኣታትዩ ዝነበረ ምድራት ክተፋኽሶ ምዃና ኣፍሊጣ ፖለቲካዊ ቅልውላው ሽወደን ገና ኣብ ዕፁብ ማዕጾ ምህላው ጋዜጣታት ሽወደን ኣፍሊጠን ሽወደን ታሽዒት ዝሃብተመት ሃገር ኮይና ሽወደን ብደረጃ ዓለም እታ ታሽዒት ዝሃብተመት ሃገር ምዃና ክሬዲት ስዊስ ተሰሚየ ባንክ ኣብ ቀረባ መዓልትታት ኣብ ዘውፅኦ ንዕቤትን ብልጽግናን ሃገራት ዝምልከት ፀብፀብ ሓቢሩ እቲ ባንኪ ማዕለያ መጠን ትሕዝቶ ሃብቲ ሽወደናውያን መሰረቲ ጌራ እዩ ንሽወደን ብደረጃ ዓለም ኣብ ታሽዓይ ደረጃ ሰርዓ ቅድም ክብል ሽወደን ካብዚ ሎሚ ተዋሂብዋ ዘሎ ትወርታ ትሕት ዝበለ ቦታ ክትሕዝ እኳ እንተፀንሐት ትሕዝቶዊ ሃብቲ ዜጋታት ርኡይ ዕቤት ብምርኣይ እዩ ናብ ታሽዓይ ደረጃ ክዲብ ዝኽኣለት ዜጋታትን ትሕዝቶ ሃብቲ ብዝምልከት ርኡይ ለውጢ ካብ ዘርኣይ ሃገራት ሽወደን ኣውስትራልያን ስዊዘርላንድ ተኸቲላ ሳልሳይ ደረጃ ከም ዝሓዘት እቲ ፀብጻብ ይገልጽ እቶም ምዕባይ ትሕዝቶ ሃብቲ ሽወደናውያን ወሳኒ ተራ ከም ተጻዋቱ ዝሕብረሎም ረቑሒታት ዕዳጋ ኣባይትን ዕዳጋ ኣክስዮንን ምዃኖም እቲ ፀብጻብ ኣብ መወዳእታ ይገልጽ ብመሰረት ናይቲ ፀብጻብ ኣብ ዓለም እታ ዝሃብተመት ሃገር ስዊዘርላንድ ክትከውን ከላ ሕቡራት መንግስታት ኣሜሪካ ሆንግ ኮንግ ኣውስትራልያን ሆላንድን ከዓ ኣብ ካልኣይ ክሳብ 5 ዘሎ ቦታ ሒዘን ከም ዝርከባ እቲ ዝረኸብናዮ ዜና ይረድእ ሃገራዊት ጋንታ ሽወደን ናብ ፍርቂ ፍጻሜ ሓሊፋ ሃገራዊት ጋንታ ኩዕሶ እግሪ ሽወደን ንመጋጥምቲ ሃገራዊት ጋንታ ፖላንድ 3-2 ብምስዓራ ካብ ምድብ ቀዳሚት ኮይና ናብ ፍርቂ ፍጻሜ ሓሊፋ ኣላ ዓወት ሃገራዊት ጋንታ ሽወደን ኤሚል ፊሽቦሪ ብዘመዝገበን ክልተ ሾቶታትን ቪክቶር ክላይሶን ዘመዝገባ ሾተን ዝተረጋገፀ ኮይኑ ሃገራዊት ጋንታ ፖላንድ እውን ብኣጥቃዓይ ጀርመናዊት ክለብ ባየር ሙኒክ ዝኾነ ሌቫንዶቭስኪ ኣቪላ ክልተ ብሉጻት ሾቶታት ኣመዝጊባ ክልተን ጋንታታት ንዝተወሰነ ዋን ማዕረ ኮይነን ድሕሪ ምጽናሕ ኣብ መወዳእታ ንሽወደን ዓወታ ተረጋግጽ ሸቶ ብምዝገባ ኣብ ዝመጽእ ፍርቂ ፍጻመ ምስ ሃገራዊት ጋንታ ዩክሬን ክትገጥም ምዃና ይግለጽ ተኣታትዩ ፀንሐ ምድራት ከም እንደገና ፋኾስ እዩ ኣብዚ እዋን እዚ ሽወደን ነቲ ብሰንኪ ለበዳ ኮሮና ቫይረስ ተኣታትዩ ዝነበረ ምድራት ተፋኽሶ ኣብ ዘተባብዕ ኩነታት ከም ዘላ ሃገራዊ ኪላ ስነ ለበዳ ዝኾነ ኣንደሽ ቴግኔል ምስ ጋዜጣ ኣፍቶም ብላንድ ኣብ ዝገበሮ ዝርብ ገሊጹ ንሱ ኣብ መግለፂኡ እቲ ውሳነ ርኡይ ምቕናስ ሓድሽ መልከፍቲ ኮሮና ቫይረስ ዝደረኸ ምዃኑ እውን የተንብህ ኣብ ተመሳሳሊ ዜና መንግስቲ ሽወደን ኣቐድም ክብል ኩሉ ነባሪ ሽወደን ክሳብ ቀዳመይቲ ሰሙን ናይ ወርሒ መስከረም ክኽተብ እዩ ዝብል ኣውፂዎ ዝፀንሐ መደብ ብክልተ ሳምንታት ማለት ናብ 19 መስከረም ኣናዊሕዎ ከም ዘሎ ኣብ ዘውፅኦ ጋዜጣዊ መግለፂ ሓቢሩ ምንዋሕ ናይቲ ዕለት ምስ ምግዳል መጠን ናይ ዝተኣዘዘ ንብረት ዝሰሓሓስ ምዃኑ ኣንደሽ ቴግኔል ተወሳኺ ገሊጹ ብዓለመ እዚ ህዝባዊ ጥዕና ብወገኑ ኩሎም ልዕሊ 18 ዝዕድሚኦም ሰባት ክሳብ መወዳእታ ወርሒ ሓምለ እንተወሓደ ቀዳሚት ክታበት ክኽተቡ ምዃኖም ይሕብር ቅልውላው መንግስቲ ኣብ ዕፁብ ማዕጾ ከም ዘሎ ተገሊጹ ፖለቲካዊ ቅልውላው ሽወደን ገና ኣብ ዕፁብ ማዕጾ ምህላው ጋዜጣታት ሽወደን ኣቃሊዐን ቀዳማይ ሚኒስትር ሽወደን ስቴፋን ሎቨን ምስ ዝተፈላለዩ መሻርክቲ ሰልፍታት ክዛረብ ድሕሪ ምጽናሕ ከም ውፅኢቱ ኸ ሴንተር ፓርቲ ብመገዲ ኣብ ወንበር ኣቢላ ነቲ ኣከራኻሪ ዝኾነ ንምውሳን ክራይ ናይ ሓደሽቲ ዝስራሕ ኣባይቲ ዝምልከት ነጥቢ ሕድገት ገብሩ ከም ዝኽእሉ ሓቢሮም ኣለዉ ድሕሪ እዚ ስቴፋን ሎቨን ኣብ መንበረ ስልጣኑ ክተቐጽሎ ትኽእል መፍትሒ ኣብ ኢድ ሰልፊ ሊበራል ከም ዘላ ዝተፈላለዩ ወገናት ክሕብር ጸኒሖም ኣለዉ ይኹን እምበር ኣደ ወንበር ሰልፊ ሊበራል ዝኾነት ኒዮም ሞኮ ሳቡኒ ብወገና ኣብ ድሌታት ናይ ስቴፋን ሎቨን ገጻ ክትርዕም ዝኾነ ይኹን ዝምባላ ከም ዘይብላ ብወግዒ ሓቢራ ኣላ ኢንኮተሪፋ ዘላ ምርጫ እምበኣር እቲ ኣብ ተወሳኺ ምርጫ ምእታዊ ምዃና ዝተፈላለዩ ፖለቲካውያን ተንተንቲ ይዛረቡ ምግቢ ናይ ምሕሳም ኣድማ ኣብቲ ኣብ ከተማ ሮብሩ ውፅእ ኢልካ ዝርከብ ቤት ማእሰርቲ ኩምላ ዝርከብ 20 እስራት ናይ ምሕሳም ምግቢ ኣድማ ይካይዱ ከም ዘለዉ ኣብ ቴሌቭዥን ሽወደን ዝተረኸበ ዜና ይረድእ እቶም ናይ ምሕሳም ኣድማ ካብ ዝጅምሩ ሰሙኖም ኣውፂሮም ዘለዉ እስራት ኣብቲ ዝተኣሰሩ ክፍሊ ቬንቲሌተር ወይ ኤር ኮንዲሽኒንግ ግበረልና ኢሎም ድሕሪ ሕታቶም ዝተዋህቦም ኣሉታዊ ምላሽ ምርኩስ ብምግባር እዮም ከምዚ ዓይነት ኣድማ ካይዱ ዝወሰኑ
እቶም እስራት ነቲ ጉዳይ ብዝምልከት ጥርዓኖም ናብ ተሓላቒ ፍትሒ ከም ዝሓላለፎ ይፍለጥ። ይኹን እምበር ሓላፊ ናይቲ እስር ቤት ዝኾነ ጃክበስ ሙወፔ ምስ ቴሌቪዥን ሽወደን ኣብ ዝገበሮ ዝርርብ መጠን ሙቐት ኣብ እስራት ዘለዎ ክፍልታት ዝጋነን ከም ዘይኮነን ነቶም እስራት ቬንቲሌተር ክዕደሎም ዘይተደለየ ድሕነታዊ ነገራት ኣብ ግምት ብምእታው ምዃኑ ብተወሳኺ ገሊጹ። ዝኸበርኩም ተዓዘብቲ ድሕሪ ሓፂር መሰጋገሪ ናብቲ ሓፂር ዜና ንሰግረሉ መደብ ክህሉ እዩ። ኣይተርሕቑ። ሙዚቃ ዓዊልካ ምፅዋት ከም ዘቕፅዕ ተፈሊጡ። ሙዚቃ ከመጠን ንላዕሊ ዓዊልካ ምፅዋት ገረባብትኻ ምስ ትርብሽ ገንዘብ መቕፃዕቲ ክትከፍል ከም እትግደድ ዝገበረ ሕጊ ብባይቶ ሽወደን ከም ፀደቐ ካብ ቤት መንግስቲ ሽወደን ዝተረኽበ ሓበሬታ ቃሊዑ። ብመሰረት ናይዚ ካብ 1 ሐምለ ጀሚሩ ኣብ ግብሪ ዝውዕል ሕጊ ሙዚቃ ዓዊ ኣቢልካ ብምውላዕ ገረባብቲ ምስ ትርብሽ መቕፃዕቲ 1000 ክሮነር ክትከፍል ከም እትግደድ እቲ ዜና ብተወሳኺ የረድእ። بعلمزي بوليس أوروبا وحبرت نخورتات قبر الشبرات زملكت صبصب أوصيو بعلمزي بوليس أوروبا وحبرت وي إيروبول تمالي حمص نقبر الشبرات زملكت دهس سوي صبصب كم زغربه كامر بحبري تاني بعلمزي رخبنا زينا يرد أبزا بلبدان ورا لبدان استحمست عامت كل تشان إسرح حدا أبي إنترنت زرت أرنوفنت كم زايدة كوميشنر ميغريشن وشت أو قداتن زخانة إلفا يونسن حبيرا بزي كازي إذا تصبصب لنا عامت كل تشان إسرانا ملكيتو أبتي حبرت نزقات قبر الشبراوي تكبارات حتصير باها استستنيت صبصب غريب له بمسرت نايز عامت زي كل تشان إسران قطري نايتهم استخيد ويون كله جنا استوصل قبر الشبراوي سرحيتات عمسان شوعاتن كم زخانة قلتن كله بستفد سمن قبر الشبراوي متقعدات إسران حالين سبات هيوتهم كم سانو تتصبصب يقلت قبر الشبراويان قجلتات نتي كونتات لبدا كورونا فيروس أصعب وزركب محبراوي تنتصلون نسو فترة زخيل سنة أمراوي تساقماتن كمز مزوخ مزخلو أتي سبسبا مولاتها يقلت شودن لعلمة حمام من شروع غربت كم زرايل هاجرات مخانن تقليزو شودن بدرجة عالم حنتي كابتن بوزحات بمن شروع غربت ستتقوز زيقات زلونا هاجرات كم زخنت بعلم زيد احنا تسرقي ابزوز سبسبا قالعو بمسرت نايتي سبسبا تناب عالم زل علامة حمام من شروع غربت زرايل هاجرات أستراليا نيوزيلاند كونان كله شودن كان انت قتيلا أب سالساي درجات السريعة خم تركب تجلسوا أب شودن بنفسه كيف عمت أصات سوسة الشح سبات بمنشر أوربت كم زتقعون عمتها بقطرنا يتم سنكي زحمة زموت سبات كا حموش ميتها بيلو خمسخون سبات السبمة زيت عنا شودن يحبرو زي خبركم تعذبتي لومينا عاخم زبلنا يوم زينا وتحسنا أبزخن زازمينا وتروقوا اللي حن بلوم هنات حجزن ريتاتكم تتصحفوا إيميلنا إذا السعبيو أبدي قصتنا زركب أدراشنا مساهم نرخولو عمدي زي إيميل نايم بتوسخي أب فيسبوك يوتيوب إنستغرام علينا بتصحنا زي ما لاقبه بمتواق أنا بكالك بتصح شير مقبار أين سلكي بالسرفة أبزغط المعطات ساب نراخب دحم كنو بمبال نفانوكم بروخ قلام السنبت بروخ نعرف تجزين من نيلكم سلام